በቃ እቲ ትግርኛ ክድፈር እዩ፣ ከም ዝድፈር እዩ ተገይሩ። ከም ዝድፈር ብሓፂሩ ንህወሓት ንሕና ኢና ተሰኪምና ኣዲስ ኣበባ ኣቲና፣ ህወሓት መሊሱ ከም ዝደፍረና፣ መሊሱ ከም ዝወረና፣ ንደርጊ ስዒርናዮ፣ ናይ ደርጊ ጥፊእናዮ፣ መሊሶም ከም ዝደፍሩና፣ ጀበርቲ ኣብ መሬትና ኣምፂኦም ከም ዝደፍሩና፣ ከም ዝፀርፉና፣ ቤን ዓምር ከም ዝፀፍሩና፣ ዓፋር ከም ዝደፍሩና፣ ሳሆ ከም ዝደፍሩ፣ ቀቢላ ንትግርኛ ዝጠቅም ዘይጠቅም ቀቢላ እንዳ ኣምሓራይ እፍልኣል ገፊፍ እዩ እንታይ ገይርዎ? ደፍሮ። ደፍሮ በቃ፣ በቃ እቲ ድፍረት ኣባና ንሕና ንድፈሮ ድፍረት ሲ እንታይ ኣሽሙ የብለኩም ዘለኹ። ሕጂ እዚ ኣምሓራይ ሪዝን ኣለዎ፣ ሪዝን ኣለዎ፣ ማንቀርየና ኣሎ። ኣብ ኣዲስ ኣበባ ኣዋልድና ደቂ 16፣ 17 ከመይ ዝኣመሰላ ፅቡቓት ኣዋልድ ኣመንዝራታት ኮይና ኣብ ኣዲስ ኣበባ። መንእሰያትና ኣብ ኣዲስ ኣበባ ጎላጉል ተፀጢሖም ኣለዉ፣ ለመንቲ ኮይኖም። መዓልትን ለይትን ቀትርን ዩጋንዳ ከይዶም ተፃወትቲ ኩዕሶ ገለ ዝኸድዎ፣ ገለ ዝኸድዎ። ኣብ ሊብያ መንእሰያትና ክሕረዱ፣ ኣብ ሱዳን መንእሰያትና ክሳይ ክኾኑ፣ ክድፈሩ፣ ክዕመፁ፣ ክጭወዩ፣ ገለ ክኾኑ፣ በቃ ክሽየጡ፣ ክልወጡ፣ ገለ ክኾኑ፣ እንታይ ኣሽሙ ዝገብሮም የለን። ትግርኛ እዩ። ኣስላማይ ኣይኮኑን። ኣብ ኤርትራ ሲ ተደፍረ ኣስላማይ፣ ገለ ዝኾነ ኣስላማይ የለን። እቲኦም ኣስላም ወፂኦም ካ ከም ዝገብሩና። ሕጂ እቲኦም ትግርኛ ካ ኣለኩም ዘለኹ፣ እቲኦም ትግርኛ መራሕቲ ኢና ዝብሉ፣ ንሕና ኤርትራውያን ኢና፣ ንሕና ገለ ኢኻ። ሓውኻ፣ ጓልካ እንዳተደፍረት፣ ኣዴኻ እንዳተደፍረት፣ ኣዴኻ፣ ሓውኻ ኣብ ዕዳጋታት ናይ ሊብያ እንዳተሸጠ፣ ወይ ኣብ ዓዲ ኣምሓራ፣ ኣብ ዓዲ ኦሮሞ ከይዱ ለማናይ እንዳኾነት፣ ጓልካ ሸርሙጣ ናይ ኦሮሞ እንዳኾነት ከላ፣ እስኻ በቃ ኣጉል፣ ኣጉል ተዓሽሙ ኤርትራውነት፣ ኤርትራውነት ገለ ኢልካ እንታይ ይኾን? ነቲ ናይ ትግርኛ መንነት፣ ነቲ ናይ ትግርኛ ሃገራውነት እዩ ንምድኻምን ንገለን ዝኸይድ ጸኒሑ። ገለ ዝግበር ዘሎስ ንሱ እዩ። ኣብ ሱዳን ድዩ፣ ኣብ ገለ ድዩ፣ ገለ ገለ ግበርዎ። ዋላ ኣነ እንታይ እብለኩም ዘለኹ፣ ኣብ ትግራይ እብለኩም ኣለኹ። ኣብ ትግራይ ተኸይድካ ዝኾነ ናይ ህወሓት ኣብቲ ናይ መዓስከር ስደተኛታት ዙ እዩ። ዙ እዩ ነይሩ። በቃ ከምዚ ናይ እንስሳ ኣሎ ምሽ? እንስሳ ከይድካስ፣ ኤርትራውያን ተሰዲዶም ተደርብዮም ክትርኢ ተደሊኻ ኣበይ ክትከይድ ኣለካ? ኣብ መዓስከር ስደተኛታት ከይድካስ ሓፁር ገይሮምሎም፣ ኣብቲ ሓፁር ፈልዮም እንታይ እዮም ገይሮሞም? ትግራይ ወፃእ ሃገር ኮይኑ ናይ ስደተኛታት መዓስከር ተኾይኑ፣ ንሕና መዓስከር ስደተኛታት ተሰሪሕና፣ ማዕረ ክንድዚ ኢና ተደፊርና፣ ማዕረ ክንድዚ ኢና ተዋሪድና፣ ማዕረ ክንድዚ ናህና ክብረት፣ ናህና ገለምለስ እንታይ ኮይኑ? ነዚ ግን ኢሳያስ ጥራይ እዩ፣ ኢሳያስ እዩ ጥራይ ተኢልና፣ ጸገም እዩ፣ ሓሶት እዩ፣ ኣይኮነን። ኢሳያስ ምልክት ናይቲ ተኣሽሙ። የስ፣ ኢሳያስ ሃንዳስን ካብቲ ቀንዲ ናይዚ ናይ ኤርትራውነት ዝበሃል መራሕን ሓደን እዩ። ብጭካኔኡን ብስስዒኡን ብገለመለን መወዳድርቲ ዘይብሉ፣ ብድንቁርኑ መወዳድርቲ ዘይብሉ ሰብ፣ ያው ዝጠራጠረ ሰብ የለን። ግን እሱ ጥራይ ኣይኮነን። ኩሎም እዚኦም ምሁራን ኢና ዝብሉ፣ ተቃወምቲ ኢና ዝብሉ እውን ካብኡ ዝፍለ ነገር የብሎም። ካብኡ ዝፍለ ነገር ሲ የብሎም፣ ወላ ሓንቲ የብሎም። ነቲ ትግርኛ ናቱ ክብረት፣ ናቱ መንነት፣ ናቱ ግለስ ኣይግድሶም እዩ። ኤርትራ ዝበሃል ህዝቢ ኣሎ እዮም ዝብሉ ዘለዉ። ኤርትራ ዝበሃል ህዝቢ የለን፣ ትግርኛ ዝበሃል ህዝቢ ኣሎ፣ ኩናማ ዝበሃል ህዝቢ ኣሎ፣ ገለ ዝበሃል ኣሎ። እታ ነገር ከዓ እንታይ ኢና ንብል ዘለና ንሕና? ዝኾነ ሰብ ንነብሱ ከይኮነ ንኻልእ ክኸውን ኣይክእልን እዩ። ንጓሉ፣ ነዲኡ፣ ንሓፍቱ ዘይኮነ ሰብ ንኻልኦት በቃ ንኩናማ፣ ንነስ ኩናማ፣ ናይ ዓፋር ኩናማ፣ ናይ ትግረ ኩናማ፣ ናይ ገለ ክኾነ ተሉስ እንታይ ሽም እዩ? ክሳይ እዩ በቃ። እዚ እቲ ኢሉዥን፣ እዚ እቲ ንዓና ዘጥፋእና ዘሎ። ሕጅስ እዚኦም እዮም ከዓ እዚኦም ኣስላም፣ እዚኦም ኣስላም እዞም ጀበርቲ ሲ ከምዚ ዝብሉና ዘሎ ካብ ላስታ እዮም መፂኦም፣ ስደተኛታት እዮም። ወላ ሓንቲ የብሎም፣ ከነጥፍኦም ኢና፣ ኩሊቶም ይሽየጥ ኣሎ ገለ ዝብሉ ዘለዉ እሶም ጥራይ ዘይኮኑስ ኣብ ሱዳን ድዮም፣ ኣብ ሱዳን ዝጨውዩ ድላም ዝገብሩ እቶም ራሻይዳን እቶም ቤን ዓምርን እዮም። ምስኦም ዝተሓባበሩ ከዓ ድርባያት፣ መንነቶም ዘጥፍኦም ከዓ ኣለዉ። ኣብ ሊብያ ሳሆ ኣለዉ፣ ምስቶም ናይ ኣይሲስ ናይ ተኣሽሙ ሳሆ ኣለዉ፣ ትግረ ኣለዉ፣ ገለ ኣለዉ። ኣልቃዒዳ ኩሎም ኣለዉ። እቲ ኤርትራዊ እስላማይ ኣካል ናይቲ እስላማይ ዓለም እዩ። ኣቲ ናይ እስላማይ ዓለም እዩ። ሕጂ ኣብኡ እንታይ የለን ብለኩም ዘለኹ፣ እዚ ነገር የለን። እዚ ግን ሲ እንታይ እዩ እቲ ሽግር የብለኩም ዘለኹ። መጀመርታ ዝኾነ ሰብ ክርድኦ፣ ኤርትራ ናይ ህዝቢ ትግርኛ ሃገር እያ። ካብ ቀደም ንሕና ደቀባት፣ እቶም እንኮ ደቀባት ኣብዛ ሃገር ስልጣኔ ዘለና፣ ጽሕፈት ዘለና፣ ፊደል ዘለና፣ ገለ ዘለና ንሕና ኢና። ሕጂ ናህና ኣብዚ ዓብዪ ናይ ዲፕሎማሲ ስራሕ ንገብሮ፣ ገለ ንገብሮ ነገር ስቅያት እዩ ናህና ስራሕ ነግረኩም። ምክንያቱ ፊደላት ናህና ኣይትብሎም፣ ጉግል እዮም ዝገብሩ ዝኾነ ዲፕሎማት። እዚ ናይ ኢትዮጵያ እዩ፣ እዚ ናይ ኢትዮጵያ እዩ። ኩሉ እቲ ናይ ግእዝ ነገር ናህና ስልጣኔ ንኢትዮጵያ እዩ ተዋሂቡ። ኢሳያስ ኣፈወርቂ ህግደፍ ሓደ መዓልቲ ዊኪፒድያ ከይድኩም ገለ ከይድኩም ሕተትኩም ናይ ትግርኛ ታሪክ ሪፈረንስ ትረኽቡሉ ነገር የለን። ዋላ እቲ ፊደላትና፣ እቲ ታሪክና፣ እቲ ኩሉ ነገር በቃ ንኢትዮጵያ ሂቦም፣ ኣሕሊፎም ሂቦም። ዋላ እቲ ባሕርና ገለ ዝገብረሉ ነገር የለን፣ ዝግደሰሉ የለን። ባሕርና ባሕርና ዴቨሎፕ ክንገብሮ ዝኾነ ነገር ኣይተሰርሐን 30 ዓመት። ይሄ ኣብ ዓዲ ሃሎ ኣብ ዓዲ ገለ በቃ በቲ ጎበርኻ ከይድናስ ነዞም ቤን ዓምር ቤት ትምህርቲ ክንሰርሓሎም ኢና፣ ከምዚ ክንገብረሎም ኢና ገለ እምበር በቃ ኣብቲ ገማግም ባሕርና ምስ ባሕርናስ በቃ ዓሳ ከማን ዓሳ ዘቀለል ነገር ዓሳ ጃልባ ዓዲካ ምንክራብ ከማን እሱ ከማን ተኸልኪልና፣ እሱ ከማን የለን። እንታይ እዩ በቃ ኩሉ ነገር ነቲ ትግርኛ ምድኻም እዚ ሕጂ ዝግበር ዘሎ። ምክንያቱ እቲ ኤርትራዊ ሃገራዊ መንነት ነዚ ናይ ትግርኛ ሃገራዊ መንነት ኣጥፊኻ ኤርትራዊ ሃገራዊ መንነት ክስራሕ ኣለዎ። ነዚ ክሰርሕ ተኾንካ ነቲ ናይ ትግርኛ መንነት ከተፍርሶ ኣለካ። ከተፍርሶ ተኾንካ ከተደንቁሮ ኣለካ፣ ክትብትኖ ኣለካ፣ ከተድክዮ ኣለካ፣ ገለ ክትከብሮ ኣለካ። ተረዲኹም ዘለኹም? 30 ዓመት እዚ ፕሪፈር ዘሎ ናህና ቦታ ወላ ሓንቲ ተገይርዎ ኣይፈልጥን። ወላ ሓንቲ ዝኾነ ይኹን ነገር ናይ ልምዓት ፕሮጀክት ተገይርዎ ኣይፈልጥን። ዝኾነ ይኹን ነገር ካብ ደቀ ምሓረ ድባርባ ሕልፍ ኢልካ ዝኾነ ይኹን ነገር ተረሲዑ እዩ። እሱ ርሑቕ ገጠራት ኣይበሃልን። ገፊፍካ ጥራይ ነቲ ዘሎ መንእሰይ ተረኺብካዮ ማለት እዩ። ሃደመ ከሎ ገፊፍካ ኣብ ሰራዊት ኣምፂኻ ተሰካሚ እምኒ ኢኻ ትገብሮ። ካልእ ወላ ሓንቲ ጣሽሙ የብሉ። ነቲ ትግርኛ ናብ ባርያ እዩ ተቐይሩ። ባርያ ንመን? ነቶም ቀቢላ፣ ነቶም እንዳገ። ሕጂ እዚ እዩ፣ እዚ ክቕየር ዘሎ፣ እዚ ኣሎ። ሕጂ ንሕና እንታይ